ምኻድ ማለት እዩ aller። ሕጂ je suis allé እንድሕር ኢለ ኣነ ከይደ ይብል ኣለኹ። Je suis allé ኢለ ኣነስ ከይደ ይብል ኣለኹ ማለት እዩ። Je suis allé ኢለ ወዲ እንድሕር ኮይኑ እዩ እዚ። ወዲ እንድሕር ኮይኑ je suis allée ክሳብ እዚኣ ጠጠው ይብል ማለት እዩ። ጓል እንድሕር ኮይና ግን ኣብ መወዳእታ እንታይ ትሕውሰላ? E ትሕውሰላ። ኣነ ከይደ ትብል ኣላ። ሕጂ aller እንድሕር ኮይኑ ኣብ ዝኾነ ኣብ ዘጋጥመኩም verbe aller እንድሕር ኮይኑ ብ S እዩ ዝኸይድ። Tu es allé እንድሕር ኢለ ንስኻ ከይድካ ይብል ኣለኹ። ንስኻ ሲ ከይድካ። Tu es allé። Tu es allé au cinéma፣ ናብ ሲኔማ ከይድካ ወይ ድማ ከምዚ ጌርካ፣ ከምዚ ጌርካ ዝብል ምኽንያት ጌርካ tu es allé። እንድሕሪ እቲ ንስኻስ ከይድካ ዲኻ ክትብሎ እንከለኻ ንሓደ ሰብ ወይ ንስኻ ከይድካ ኢኻ ክትብሎ እንከለኻ ወዲ እንድሕር ኮይኑ ክሳብ እዚኣ ንጽሕፋ። እቲ ሰብ ወዲ እንድሕር ኮይኑ፣ ጓል እንድሕር ኮይኑ፣ ንጓል እንድሕር ዝዛረብ ሃሊኻ ከኣነ ኣብዚኣ ክሳብ እዚኣ ትብል ማለት እዩ። ናይዚ ምኽንያት ተረዲእኩም ኣሎ። ጓል እንድሕር ኮይና E ንሕውሰላ፣ ወዲ እንድሕር ኮይኑ ከኣነ ኣይንሕውሰላ ወላ ሓንቲ። ብ passé ጌርና ከምዚ ዝኸሪአኩም ጸናሕኩ E ጌርና ጥራይ ንውድኣ ማለት እዩ። ኣብዚ ንወዲ ንኣብነት እዚ ንወዲ ፍሉጥ ነገር እዩ። Il እንድሕር ኢልና il est allé ተኢልና ንሱስ ከይዱ እንድሕር ኢለ E ክሕውሰሉ ይክእል ኣብ መወዳእታ። ኣብ መወዳእታ ንምንታይ E ዝሓወስኩሉ? ወዲ ጥራይ ስለ ዝኾነ። ኣብዚ ግን ጓል እያ ፍልጥቲ ስለ ዝኾነት elle est allée እንድሕር ኢለ ንሳስ ከይዳ ይብል እንድሕር ሃልየ ኣብዚ E ይሕውሰላ፣ ጓል ስለ ዝኾነት፣ ንሳስ ጓል ኣንስተይቲ ስለ ዝኾነት ማለት እዩ። ሕጂ ናብዚ ንስገር። Attends, parce qu'il y a une personne qui ድምፂ ናይ እቶም ዘይቆረፅና ዘለና ድምፂ ነቕርቦ ፅንሓን ክንዛረብ ከለና ንዛረብ ማለት እዩ። ዘይቆረፅናዮ ፌቡ ኣይበልክን ኣለኹ መስለኒ እቲ ናይ ፌቡ። ኣነ ድምፂ ገይረ ዘለኹ። ኦኬ፣ ናይ ካሊእ ማለት እዩ። ናይ ካሊእ ማለት እዩ። ናይ ካሊእ ዝኾነ፣ እሺ፣ ሶሪ። ኦኬ፣ ስለዚ ንሳ ጓል ስለ ዝኾነት elle est allée ተኢለ ንሳስ ከይዳ ተኢለ elle est allée à la plage፣ ናብ መሐንበሲ ከይዳ፣ ናብ መናፈሲ ገለ ክኸውን ይኽእል፣ ናብ ዝኾነ ተኢለ ንሳ ባዕላ ጓል ስለ ዝኾነት ንሳ ኣብዚ E ሓዊሰሉ ኣለኹ ማለት እዩ። ምኽንያቱ ንሳ ባዕላ ጓል እያ። እንድሕሪ ኣብዚ ርኢ ሕጂ ንሕና ብዙሓት ኣለና። ክተስተውዕሉ ዘለኩም ነገር ርእዮ። Aller example ከርእየኩም ከለኹ aller ይኹን venir፣ ወላ arriver፣ partir፣ entrer ገለ ዝብሉ ኩሎም ሓደ ዓይነት ሲስተምን ሓደ ዓይነት ኣሰራርሓን እዩ ዘሎ። ትርጉሞም ጥራይ ዝፈላለ እምበር ኣብቲ ኣሰራርሓ ሓደ ዓይነት ኣለዎም። ኣብዚ ሕጂ ርእይዎ፣ je suis venu ክብል እንከለኹ፣ ኣነ መጽየ ክብል እንከለኹ፣ ወዲ እንድሕር ኮይነ je suis venu ይብል፣ ኣነስ መጽየ ይብል ኣለኹ፣ ብዛዕባ ሓሉፍ ይዛረብ ኣለኹ። እዚ እቲ être እዩ፣ እዚ እቲ pronom እዩ። እዚ ኸዓ እቲ être ይብል ኣሎ ማለት እዩ። Je suis venu ይብል ኣለኹ። ኣብዚ ኸዓ ኣነስ ከይደ ይብል ኣለኹ ማለት እዩ። ወዲ ስለ ዝኾንኩ፣ ጓል ተኾይና ኸዓ ትሕተሉ። ኣብዚ ሕጂ nous sommes allés ተኢለ፣ nous sommes allés ተኢለ፣ ንሕና ከይድና ይብል ኣለኹ። ንሕና ከይድና። ንሕና ከይድና ናብ ዝኾነ ክንከይድ ንኽእል። እንድሕሪ ኣዋልድን ኣወዳትን ኮይኖም ኣብዚ ርኢ ሕጂ። እንድሕሪ ኣዋልድ ጥራይ ኮይነን፣ ብዙሓት ኣዋልድ ጥራይ እንድሕሪ ኮይነን እንታይ ንሕውሰሉ ኣብዚ? ብዙሓት ኣዋልድ እንድሕሪ ኮይነን፣ ኣዋልድ ጥራይ እንድሕሪ ኮይነን። ጃስት ናይ ኣዋልድ ጥራይ ስለ ዝኾና፣ መጀመርታ ናይ ኣዋልድ ጥራይ ስለ ዝኾና እንታይ ኣሎ? E ክንሕውሰሉ ኢና ማለት እዩ። ኣዋልድ ኮይነን ብዙሓት ስለ ዝኾና ከዓ እንታይ ክንሕውሰሉ ኢና? ናይ ብዙሓት ከዓ S ንገብረሉ ማለት እዩ። ኣብዚ ክንፈልጦ ዘለና ብቴክኒክ ነገር፣ ቀዳማይ ነገር ኣዋልድ እንድሕሪ ኮይነን ጓል ኣንስተይቲ ኮይና E ግድን ኣላ። ምኽንያቱ ጓል ኣንስተይቲ እያ። ኣብ ምንታይ እንድሕሪ ኮይኑ? ኣብ être። ኣብ être ኮይኑ ምንታይ እንድሕሪ ኮይኑ? ኣብ ሕሉፍ ማለት እዩ። ይርደና ኣሎ? ኣብ ሕሉፍ ኮይኑ፣ ኣብ être እንድሕሪ ኮይኑ፣ ጓል ኣንስተይቲ እንድሕሪ ኮይና E ንሕውሰሉ። እታ ጓል ኣንስተይቲ ካብ ሓደ ንላዕሊ እንድሕሪ ኮይነን፣ ክልተ፣ ሰለስተ፣ ኣርባዕተ ንላዕሊ እንድሕሪ ኮይነን፣ S ንገብረላ ማለት እዩ። ክርድአና ዘለዎ ነገር፣ ጓል ተኾይና E፣ S ከዓ ንሕውሰላ ካብ ሓደ ንላዕሊ እንድሕሪ ኮይነን። ኣብዚ ሕጂ ርእዮ። Nous sommes allées እንድሕሪ ኢለ ኣዋልድ ጥራይ እየን እዚአን። ኣዋልድ እየን ሓንቲ ምስ ካልኣይታ ንሕናስ ናብ ከምዚ ኸይድና እንድሕሪ ኢላ፣ E S ትሕውሰላ ማለት እዩ። ምኽንያቱ ብዙሓት እየን፣ S ይሕውሳላ፣ ኣዋልድ እየን፣ E ከዓ ይሕውሳላ ማለት እዩ። እንድሕሪ ኣዋልድን ኣወዳትን ኮይኖም ከ? ኣዋልድን ኣወዳትን ኮይኖም ኣብ ትግርኛ ክንሪኦም ከለና፣ ንሕናስ ከይድና ክብል እንከለኹ፣ ኣዋልድ ይሃልዋ ኣወዳት ብዘየገድስ፣ ከም ኣወዳት፣ ከም masculin ገርና ኢና ንሓስቦም። ከም ኣወዳት ገርና ስለ ንሓስቦም፣ እንታይ ኢና ንብሎም? እንታይ ኢና ንገብረሎም ኣብ መወዳእታ? ኣብዚ እዚኦም ንኣብነት፣ ወላ ሰለስተ ኣዋልድ ኮይነን ሓደ ራብዓየን ወዲ እንድሕር ኮይኑ እንታይ ይግበር ኣብዚ? ኣብ መወዳእታስ እንታይ ንገብረሉ? ብናይ ወዲ ይኸይድ። ብናይ ወዲ ይኸይድ። Exactement። ብናይ ወዲ ጥራይ ዝኸይድ። ኖ፣ ኖ፣ s ኢና ንሕውሰሉ። E ናይ ኣዋልድ እዩ ክዝክሮ ዘለኩም። s ጥራይ ኢና ንሕውሰሉ። E ተኾይኑ ናይ ኣዋልድ እዩ። s ከዓ ናይ ብዙሓትን ናይ ወዳት ብዙሓትን፣ ናይ ኣዋልድን ናይ ወዳትን ብዙሓትን ናይ ወዳት ጥራይ ብዙሓትን እዩ ዝኸውን ዘሎ ማለት እዩ። s ጥራይ ንሕውሰሉ። ምክንያቱ ከም masculin ከም ወዳትና ንሓስበን ዘለና ንሳቶም ኢኻ ትብል እምበር ንሳተን ኣይትብልን ኢኻ። ዋላ ኣዋልድ 10 ኮይነን መበል 11 እንድሕር ጓል ኮይና፣ መበል 11 እንድሕር ወዲ ኮይኑ ንሳቶም ኢኻ ትብል። እቲ ወዲ እንድሕር ወሊዱ 10 ኮይነን ኣዋልድ ጥራይ ግን ንሳተን ትብል። ኣብዚ ከዓ ልክዕ ኣዋልድ ጥራይ እንድሕር ኮይነን ብዙሓት ስለ ዝኾና s ንገብረለን። ኣወዳትን ኣዋልድን እንተኾይኖም ግን s ንገብረሎም ማለት እዩ። ብዙሓት ጥራይ ስለ ዝኾኑ። ኣብዚ ሕጂ vous êtes ከዓ ልክዕ ከምኡ ማለት እዩ። ኣብዚ ከዓ ልክዕ ከምኡ። እንድሕሪ ክልተ ኣዋልድ ኮይነን ንስኻትክን allez፣ ንስኻትክን ከድክን ዝብለን እንድሕሪ ሃልየ s ይሕውሰለን ኣብዚ። ንስኻትክን፣ ንስኻትኩም ከድኩም ይብሎም፣ es ይሕውሰለን ነዋልድ እንድሕሪ ኮይነን ማለት እዩ። ምክንያቱ ብዙሓት እየን ቀዳማይ ነገር፣ ድሓር ከዓ ብዙሓት ኮይነን ከዓ እንታይ እየን? ደቂ ኣንስትዮ እየን ማለት እዩ። ስለዚ ኣወዳት ጥራይ እንድሕሪ ኮይኖም ከዓ s ይሕውሰልና። የረድአና ኣሎ? ኣብዚ ሕጂ ርእዮም ፍሉጣት እዮም። እዚ ሕጂ masculin እዩ። Masculin ክብለኩም ከለኹስ ፍሉጥ እዩ ነወዳት ጥራይ ከም ዝኾነ። ኣወዳት ጥራይ ከም ዝኾነስ ነወዳት ጥራይ ይዛረብ ከም ዘለኹስ ንሳቶም እየ ዘለኹ፣ ንሳተን ኣይብልን ዘለኹ። ንሳቶም ከይዶም ክብል እንከለኹ s ጥራይ ዝሕውሰላ። E ይሕውሰላ ነ፣ ምክንያቱ እንድሕሪ e ሓዊሰላስ ኣብዚ ኣዋልድ ክህልዋ ይኽእላ፣ ኣወዳት ክህሉ ይኽእሉ፣ ብዘየገድስ ንሳቶም ክብል እንከለኹ ወላ 20 ኣዋልድ ክህልዋ ይኽእላ፣ መበል 21 ወዲ ክኸውን ይኽእል እዩ። ንሳቶም ይብል ኣለኹ ማለት እዩ። ሓፈሻ ወዲ ስለ ዝዕብለል፣ ወዲ ዕብለል ክብለኩም ከለኹስ ኣብቲ ናይ ኣዘራርባ ማለት እዩ። ንሳቶም ኢልና ከይዶም ክብል እንከለኹ s ጥራይ ንሕውሰላ፣ ምክንያቱ ከም ኣወዳት ጥራይ ስለ ንሓስቦም ነቶም ሰባት። ኣብዚ ከዓ ነዋልድ ጥራይ ስለ ንሓስበን፣ ኣዋልድ ጥራይ ስለ ዝኾና ንሳተን ኢለ ቀዳማይ ነገር ብዙሓት ከም ዝኾነ የርእየና ኣለኹ። ፍሉጥ ነገር እዩ። s ስለ ዘለዎ ንሳተን እንተኾይነን elles sont ይብል። Elles sont prononciation ማለት እዩ። Liaison ክነድምፅ እንከለና ss ክኸውን ከሎ elles sont allées፣ elles sont allées ንሳተን ከይደን ክብል እንከለኹ፣ ብዙሕ ኣዋልድ ናይ ዝኾና ጥራይ ርእዮ። ኣብዚ ካብዚ መሰረት እዩ ዝጅምር ማለት እዩ። ኣዋልድ ናይ ዝኾና ጥራይ ኣብዚ e ይውስኸሉ። ኣወዳት፣ ሶሪ፣ ብዙሓት ናይ ዝኾና ከዓ ኣብዚ s ይሕውሰሉ ማለት እዩ። Simplement። ዘይተረድኦ ሰብ ኣሎ? እቲ ቴክኒክ ሓደ እዩ። ኣብዚ ሕጂ ብካሊእ መንገዲ ከምፀልኩም እየ። እቲ ኣሰራርሓ ሓደ እዩ ክነግረኩም። ሓደ ኣሰራርሓ ኣብዚ ተረዲና ንኩላትና? ዘይተረድኦ ሰብ? ዘይተረድኦ የለን? ኦኬ፣ très bien። ኣብዚ ከዓ ሕጂ ርእዮ። ኣብዚ ከዓ ሓደ ዓይነት ስራሕ እዩ ዘሎ። ኣብዚ aller ምኻድ እዩ ክብለኩም ፀኒሐ። Venir ከዓ ምምፃእ እዩ። Venir ምምፃእ ኮይኑ conjugué ክንዝርዝሮ እንከለና ኣነ መፅየ፣ ንስኻ መፂኻ፣ ንስኻ መፂኻ፣ ንሱ መፂኡ፣ ንሳ መፅያ፣ ንሕና መፂና ወይ ድማ ንስኹም መፂኹም፣ ንሳቶም መፂኦም፣ ንሳተን መፂአን ክብል እንከለኹ ይዝርዝሮ ኣለኹ። ክዝርዝሮ እንከለኹ ከዓ ልክዕ ከምቲ ናይ ክሪኦኩም ዝፀናሕኩ ገረ ይዝርዝሮ ማለት እዩ። ሕጂ ርእዮ ኣብዚ je suis venu እንድሕር ኢለ ኣነ መፅየ ይብል ኣለኹ። ኣነስ መፅየ ክብል እንከለኹ ንመን ዝምልከት እዩ venu ከም ዝፅሓፍ? ናይ passé composé ንወዲ፣ ንወዲ እዩ። ንወዲ ኮይኑ ሓደ ሰብ እንድሕር ኮይኑ ንወዲ je suis venu ይብል ማለት እዩ። ጓል እንድሕር ኮይና ከም መወዳእታ ትሕውሰሉ ኣላ ኢለኩም። ኣብዚ ጓል እንድሕር ኮይና ኣብ መወዳእታ እንታይ ትሕውስ? E ትሕውስ ማለት እዩ። ጓል እንድሕር ኣነ መፅየ ክትብል ኮይና ኣብዚ e ትሕውስ። ንኣብነት ሕጂ እዚ እንታይ ኢለኩም ነይረ ብቀዳማይ? ምሂረኩም ነይረ ድየ? ምሳኹም ድየ ነይረ? Pronom ይበሃል፣ ክንዲ ስም ማለት እዩ። Pronom ተባሂሉ ይፅዋዕ። Pronom ተባሂሉ፣ pronom ማለት ከምዚ ክንዲ ስም ማለት እዩ። ኣብ ክንዲ ስም ነእቱ፣ ክንዲ ስም ነእቱ ኣለና። ንኣብነት ኩሉ ግዜ ንስኹም ክትፅበይዎ ዘይብልኩም ነገር je፣ tu፣ il፣ elle፣ nous እንዳበለ ክመፀኩም ኣይክእልን እዩ። ንኣብነት ሓበን ክኸውን ይኽእል እዚ። ኣብ ክንዲ ተኣሽሙ ዝኸውን ሓበን እንድሕር ኢለ ንኣብነት ኣብዚ ሓበን እንታይ ይብል ኣለኹ? እዚ ከም ዘሎ ይኸውን ኣይከውንን? ኣይከውን እዩ። እንታይ ዝኸውን እዚ? እንታይ ይቕየር ማለት እዩ? Est. ሓበን፣ exactement። ሓበን est venu ይብል ኣለኹ። ሓበን ሕጂ ጓል ድዩ ወዲ? ጓል ክኸውን ይኽእል፣ ወዲ ክኸውን እያ፣ ዋላ ወዲ ጓል ክኸውን ትኽእል እያ። እታ ሓበን ንብላ ዘለና ሕጂ ብኣይ እንድሕር ከድኩሞ፣ እዚ ንድምስሶ ማለት እዩ። እንድሕሪ ጓል ኮይና ግን ንገብረሉ ማለት እዩ። ንኣብነት ሕጂ ናይ ወድን ናይ ጓልን ዘይብሉ እንታይ ኣሎ? መሓሪ ንኣብነት። መሓሪ እንተኮይኑ ፍሉጥ ነገር እዩ፣ ወዲ ከም ዝኾነ ፍሉጥ ነገር እዩ። እዚ ንድምስሶ ማለት እዩ። መሓሪ est venu፣ መሓርስ መፂኡ ይብል ኣለኹ። መሓሪ መፂኡ ይብል እንድሕር ሃልየ፣ እንታይ ፍሉጥ ነገር እዩ፣ ወዲ እዩ። መሓሪ est venu። መብዛሕትና ዘደራብሸና ነገር ከ እንታይ ንብል? መሓሪ il est venu ከምዚ ይበሃል ኣይበሃልን? ኣይበሃልን። ኣይበሃልን። ምክንያቱ እዚ il ኣይውሰኽን ማለት እዩ። ቀዳማይ ነገር መሓሪ ይብል ኣለኹ፣ ስም ይጠቅስ ኣለኹ። ስምን ክንዲ ስምን ከዓ ብሓንሳብ ክንጥቀመሎም ኣይንኽእልን፣ ዋላ ኣብ ትግርኛ ማለት እዩ። መሓሪ ንሱ መፂኡ ይብል ኣለኹ ማለት እዩ። መሓሪ ንሱ ኣይበሃልን፣ ሓቀይ ዶ? ኣብዚ ከዓ መሓሪ ክብል እንከለኹ ስም እዩ፣ il ክብል እንከለኹ ከዓ ክንዲ ስም እዩ። እዚ prénom ተባሂሉ ይፅዋዕ። እዚ ከዓ pronom ተባሂሉ ይፅዋዕ። ትፈላልዩ ኣለኩም። Prénom ን pronom ን። Pro እቲ ኣብቲ o ኣላ፣ ኣብቲ ከዓ é accent ኣላ ማለት እዩ። ስለዚ ሓደ ይመርፅ። ሓደ ክመርፅ እንከለኹ ከዓ ከምዚ ቅድሚ ሕጂ ዝብለኩም ከመይ ገይረ ዝመርፅ? ከመይ ገይረ ክፈላለዩ ይኽእል? እዚ መሓሪ il est venu ድየ ዝብል ወላስ መሓሪ ወይ መሓሪ ድየ ክመርፅ ዘለኒ ወላ il? ሕጂ ስም ድየ ክመርፅ ዘለኒ ክንዲ ስም? ሓደ እዩ። ሓደ እዩ። ኦኬ፣ መሓሪ ሕጂ ንዓኻ ተሓተካ ሲ ኣጋጣሚ ስምካ ፃሒፋ ኣላ ኣብዚ። ሓደ እዩ፣ ከመይ ጌርካ ሓደ መቸም ብመረጫ ክትመርፆ ኣይትኽእልን ኢኻ። ወይ ስም ክመርፅ እየ ወይ ድማ ክንዲ ስም ክመርፅ እየ። ሶሪ ስምረት፣ ኣብዚ ቆልዓ ዶ ሒዝዋ ዘሎ ቴሌፎንኪ ትጨሓባብር ኣለኺ መስለኒ ዝንታችሙ። ካብ ባህሪ ቆልዓ እንጂ።